ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሎሚ ዓመት መበል 25 ግዜኡ ኣብ ምክያድ ዝርከብ ሳንቶስ ቱር ዳውን ኣንደር ዓርቢ 24 ጥሪ ብራብዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 157.2 ኪሎ ሜተር ዝርሕቐታ ውድድር እዮም ሸፊኖም። ኣብዛ ብቕጽበታ ውድድር ዓባይ ጉጅለ ዝተዛዘመት መድረኽ ድማ ፈረንሳዊ ኣባል ኮፊድስ ብሪያን ኮካርድ ኣብ ሰዓት ብገምጋም 40 ኪሎ ሜተር እናረገጸ ንውድድሩ ብ3 ሰዓትን 55 ደቂቕን 15 ካልኢትን ብምዝዛም ዕዉት ራብዓይ መድረኽ ዙር ሳንቶስ ዳውን ኣንደር ኮይኑ። ጀርመናዊ ኣባል ባሕሬን ቪክቶሪየስ ፊል ባውሃውስን ኤኳዶራዊ ኣባል ዩናይትድ ኣረብያን ኤሚሬትስ ጆናታን ናርቫኤዝን ድማ ብተመሳሳሊ ግዜ ድሒሮም ካልኣይን ሳልሳይን ተርታ ሒዞም። ኣብዚ ውድድር ተጸሚዶም ዝርከቡ ኤርትራውያን ተቐዳደምቲ ካብ ዕዉት መድረኽ ግዜ ከየጥፍኡ ኣባል ኤክስዲኤስ ኣስታና ሄኖክ ሙሉብርሃን መበል 15፣ ኣባል ሞቪስታር ናትናኤል ተስፋጽዮን ድማ መበል 49 ተርታ ሒዞም ሕንጻጽ ረጊጾም። በዚ መሰረት ስጳኛዊ ኣባል ሞቪስታር ሃቪየር ሮሞ ንሳንቶስ ቱር ዳውን ኣንደር ብውህሉል ግዜ ማለት ብ14 ሰዓትን 9 ደቂቕን 6 ካልኢትን ቀዳማይ ኮይኑ ይቕልሶ ኣሎ። ኤኳዶራዊ ጆናታን ናርቫኤዝ ብ4 ካልኢታት ድሒሩ ይኽተሎ። ኣባል ሊደር ትሬክ ኦስትርያዊ ፓትሪክ ኮናርድ ብ10 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኤርትራውያን ተቐዳደምቲ ብደቂቕን 12 ካልኢትን ድሒሮም ናትናኤል ተስፋጽዮን መበል 32፣ ሄኖክ ሙሉብርሃን ድማ መበል 45 ተርታ ሒዞም ናብ ሓሙሻይ መድረኽ ኣቕኒዖም። ብነጥቢ ኣውስትራልያዊ ሳም ዌልስፎርድ ብ60 ነጥቢ መሪሕነቱ ዓቂቦም። ፈረንሳዊ ዕዉት ራብዓይ መድረኽ ብሪያን ኮካርድ ብ52 ነጥቢ ካልኣይ፣ ጀርመናዊ ኣባል ሊደር ትሬክ ቲም ቶርን ብ49 ነጥቢ ሳልሳይ ተርታ ሒዙ። ናትናኤል ተስፋጽዮን ብ3 ነጥቢ መበል 41፣ ሄኖክ ሙሉብርሃን ድማ ብ1 ነጥቢ መበል 49 ተርታ ተሰሪዑ። ኣባል ሃገራዊት ጋንታ ኣውስትራልያ ፈርጉስ ብሮኒንግ ብ58 ነጥቢ መሪሕነት ኣንበሳ ዓቐብ ዓቂቡ። ኣባል ጃይኮ ኣልኡላ ስዊዘርላንዳዊ ማውሮ ሽሚድ ብ17 ነጥቢ ይኽተሎ። ዛክ ሜረጅ ብ15 ነጥቢ ሳልሳይ ተርታ ሒዙ ኣሎ። ዴንማርካዊ ኣባል ሊደር ትሬክ ኣልበርት ፊሊፕሰን ብ14 ሰዓትን 9 ደቂቕን 21 ካልኢትን መሪሕነት ብሉጽ መንእሰይ ቱር ዳውን ኣንደር ዓቂቡ ኣሎ። ሳንቶስ ቱር ዳውን ኣንደር ቀዳም ብሓሙሻይ መድረኹ ክቕጽል እዩ። እዚ ከምዚ ኢሉ እንከሎ፣ ሎሚ ዓመት ንታሽዓይ ግዜኡ ኣብ ምክያድ ዝርከብ ዙር ሻርጃህ ዓርቢ 24 ጥሪ ብቐዳማይ መድረኹ መጋረጅኡ ከፊቱ። ኣብዛ ቀዳመይቲ መድረኽ ድማ ተቐዳደምቲ 133.2 ኪሎ ሜተር ዝርሕቀቱ ውድድር እዮም ሸፊኖም። ነዛ መድረኽ ድማ ስጳኛዊ ኣባል ጋንታ ቡርጎስ ማሪዮ ኣፓራሲዮ ንውድድሩ ብ3 ሰዓትን 9 ደቂቕን 58 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ኢጣልያዊ ኣባል ቲም ሶሉሽን ቴክ ሎሬንዞ ካርቱቺን ኣባል ቡርጎስ ጃምባል ጃማት ሳይምባየር ድማ ብተመሳሳሊ 7 ካልኢታት ድሒሮም ካልኣይን ሳልሳይን ተርታ ሒዞም። ብማልያ ቱርካዊት ክለብ ኢስታንቡል ቡዩክሽር ኣብዚ ውድድር ተጸሚዶም ዝርከቡ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ናትናኤል ብርሃነ ብ28 ካልኢታት ድሒሩ መበል 19፣ ጴጥሮስ መንግስ ብደቂቕን 9 ካልኢትን ድሒሩ መበል 43፣ ብማልያ እዛ ቱርካዊት ክለብ ፋልማይ ጸወትኡ ዘካየደ ኤቨን የማነ ድማ ብደቂቕን 54 ካልኢትን ድሒሩ መበል 64 ተርታ ሒዙ ሕንጻጽ ረጊጹ። ንዙር ሻርጃህ ዕዉት መድረኽ ስጳኛዊ ማሪዮ ኣፓራሲዮ ቀዳማይ ኮይኑ ይቕልሶ ኣሎ። ናትናኤል ተስፋጽዮን ብ38 ካልኢታት ድሒሩ መበል 19፣ ጴጥሮስ መንግስ ብደቂቕን 19 ካልኢትን ድሒሩ መበል 43፣ ኤቨን የማነ ድማ ብ2 ደቂቕን 4 ካልኢትን ድሒሩ መበል 64 ተርታ ሒዙ ኣሎ። ብነጥቢ ስጳኛዊ ኣፓራሾ ብ25 ነጥቢ ቀዳማይ ኮይኑ ይመርሕ ኣሎ። ኣብ ናይ ዓቐብ ኢማራታዊ ኢብራሂም ሙሓመድ ብ10 ነጥቢ መሪሕነት ኣንበሳ ዓቐብ ተረኪቡ። ቤልጅማዊ ኣባል መጋቢት ጋንታ ዩናይትድ ኣረብያን ኤምሬትስ ድዋርተ ማሪቮት መሪሕነት ብሉጽ መንእሰይ ዙር ሻርጃህ ተረኪቡ። ኤቨን የማነ ድማ ብደቂቕን 45 ካልኢትን ድሒሩ መበል 12 ተርታ ተቐሚጡ ኣሎ። ዙር ሻርጃህ ቀዳም 25 ጥሪ ብኻልኣይ መድረኹ ቀጺሉ ኣብ ዝውዕለሉ ተቐዳደምቲ 127 ኪሎ ሜተር ዝርሕቀት ውድድር ከካይዱ እዮም። ኣባል ስጳኛዊት ክለብ ቡርጎስ መርሃዊ ቅዱስ ዓርቢ 24 ጥሪ ብማልያ ሓዳስ ክለቡ ኣብ ናይ ሓደ መዓልቲ ውድድር ክላሲካ ካምፕ ዴ ሞርቬሌስ ዝተሰምየ ውድድር ተጸሚዱ። እዚ ውድድር ኣብ ስጳኛ ዝተኻየደ ሎሚ ዓመት ድማ ንፈለማ ግዜ ዝተኻየደን ኮይኑ፣ ብማሕበር ቅድድም ብሽክለታ ዓለም UCI ናይ 1.2 መለክዒ ዘለዎ ውድድር እዩ። ኣብዛ ውድድር ድማ ተቐዳደምቲ 178.1 ኪሎ ሜተር ዝርሕቀት ጉዕዞ ኣካይዶም። ኣብዛ ብዝሃደመት ጉጅለ ዝተዛዘመት መድረኽ ድማ ኣባል ጋንታ ኢኪፖ ኬረን ፓርማ እስጳኛዊ ኡርኮ ቤራደ ንውድድሩ ብ4 ሰዓትን 18 ደቂቕን 31 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣብዛ ውድድር ንፈለማ ግዜ ብማልያ ሓዳስ ክለብ ቡርጎስ ዝተወዳደረ ኤርትራዊ ኦሎምፒካዊ ተቐዳዳማይ መርሃዊ ቅዱስ ድማ ካብ ዕዉት ናይዛ ውድድር ብ31 ካልኢታት ድሒሩ ሻውዓይ ተርታ ሒዙ። ኣብ ቀዳማይ ጸወትኡ ምስ ቀዳሞት 10 ኮይኑ ውድድሩ ድማ ዛዚሙ ኣሎ። ብዘይካዚ መርሃዊ ኣብዛ መድረኽ ብዝሓዞ ሻውዓይ ደረጃ በኹሪ ሓሙሽተ ናይ UCI ነጥቢ ንውልቁን ንሃገሩ ኤርትራን ኣበርኪቱ። ናይ ክንፊ ኣጥቃዓይ ማንቸስተር ዩናይትድ ብራዚላዊ ኣንቶኒ ናብ ስጳኛዊት ክለብ ሪያል ቤቲስ ክሳብ ክራማት ናይዚ ዓመት ብልቓሕ ንምጽዋት ናብ ስጳኛ በሪሩ። ብመሰረት እቲ ወጺኡ ዘሎ መደብ፣ ኣንቶኒ ናብ ስጳኛ ኣብ ዝኣተወሉ ብቐጥታ ሕክምናዊ መርመርኡ ኣካይዱ ፒሮን ወረቐትን ከራኽብ እዩ። መስርሕ ምስግጋር ኣንቶኒ ብልቓሕ ኮይኑ ተወሳኺ ናይ ምግዛእ ኣማራጺ ዘይጠርነፈ እዩ። ሪያል ቤቲስ ን84 ሚእታዊት ካብ ደሞዝ ኣንቶኒ ባዕላ ክትሽፍን እያ ኣብ ምርድዳእ በጺሓ ዘላ። ኣንቶኒ ነዚ ናብ ሪያል ቤቲስ ዝገብሮ ናይ ልቓሕ ጉዕዞኡ ነቲ ንዝወጸሉ ዋጋ ዘይውክል ቁመኑ ዳግማይ ንኽመልስ ከም ዓቢ ዕድል ከም ዝርእዮ ቀረብቱ ይገልጹ። ኣሰልጣኒ ሪያል ማድሪድ ካርሎ ኣንቸሎቲ እቲ ኣብ ዝሓለፉ መዓልታት ብክብረ ወሰን መጠን ዕድገ ተጻወቲ ካብ ስዑዳዊት ክለብ ኣልሂላል ጻውዒት ቀሪቡሉ ክበሃል ንጸንሐ ብራዚላዊ ናይ ክንፊ ኣጥቃዓይ ቪኒሲየስ ጁንየር ካብ ሪያል ማድሪድ ናይ ምውጻእ ድሌት ይኹን ሓሳብ ከም ዘይብሉ ገሊጹ። ኣንቸሎቲ ነቲ ቀዳም ኣንጻር ሪያል ቫላዶሊድ ንዝህልዎም ግጥም ኣመልኪቱ ኣብ ዝገበሮ ጋዜጣዊ መግለጺኡ ብጉዳይ ቪኒሲየስ ጁንየር ኣመልኪቱ ካብ ጋዜጠኛታት ሕቶ ቀሪቡሉ። ኣንቸሎቲ ንሕቶ ጋዜጠኛታት ቪኒሲየስ ናብ ስዑድ ዓረብ ብምባል እዩ ንሕቶ ብሕቶ መሊሱ። ኣስዒቡ ድማ ኣብዚ ግዜ ብዛዕባ ቪኒሲየስ ጁንየር ዝፈልጦ ነገር እንተ ደኣ ኣሎ ኮይኑ የእምሮኡ ምስ ሪያል ማድሪድ ታሪኽ ንምስራሕ ጥራይ እዩ ድሉው ዘሎ ክብል ነዚ ክጋዋሕ ዝቐነየ ዜናታት መዐገሲ ዝኸውን ምላሽ ሂቡሉ። ኣብ ዝሓለፉ መዓልታት ስዑዳውያን ሰብ ጸጋ ንቪኒሲየስ ጁንየር ገጽ ሊግ ስዑድ ዓረብ ንምግባሩ ናይ ኩሉ ግዜ ዝኸበረ ተጻዋታይ ዓለም ዝገብሮ 350 ሚልዮን ኤሮ ሰሊዖም ምህላዎም ክግለጽ ምውዓሉ ዝፍለጥ እዩ። ሃገራዊት ጋንታ ጀርመን ንውዕል ህሉው ዓላሚኣ ጁልያን ኔግለስመን ክሳብ 2028 ከም ዘናወሐትሉ ኣፍሊጣ። በዚ ሓድሽ ውዕል ኔግለስማን ኪንዮ ዋንጫ ዓለም 2026 ምስ ሃገራዊት ጋንታ ጀርመን ክቕጽል እዩ። እዚ ኣሰልጣኒ ኣብቲ ዋንጫ ዓለም ትሑት ውጽኢት እንተ ደኣ ኣመዝጊቡ ግን እቲ ውዕል ክኽበረሉን ዘይክኽበረሉን ዝኾነ ውሕስነት ኣይተዋህቦን። ኔግለስማን ምዕላም ሃገራዊት ጋንታ ጀርመን ተረኪቡ ክሰርሕ ዝጀመረ ኣብ ክራማት 2023 እዩ። እቲ ሃገራዊት ጋንታ ኣብ ትሕቲ መሪሕነት እቲ መንእሰይ ዓላሚ ኣብ ሃገራ ኣብ ዘአንገደቶ ዋንጫ ኤውሮጳ ናይ ዝሓለፈ ዓመት ክሳብ ርብዒ ፍጻመ በጺሓ ምንባራ ዝዝከር እዩ። እዚ ከምዚ ኢሉ እንከሎ፣ ሃገራዊት ጋንታ ቤልጁም ንኽዕልማ ዝጸንሐ ዶሞኒኮ ቴዶስኮ ኣባሪራ፣ ንፈረንሳዊ ናይ ቅድም ዓላሚ ሮማ ሩዲ ጋርሽያ ቆጺራቶ። ሩዲ ጋርሽያ ንቤልጁም መሪሑ ዘካየዶ ፋልማይ ጸወቱ ድማ፣ እቲ ሃገራዊት ጋንታ ኣብ ግጥማት ኔሽንስ ሊግ ናብ ዝለዓለ ሊግ ንምሕላፍ ኣብ እትገብሮ ናይ ወደቂ ምሕላፍ ጸወታ ኣንጻር ዩክሬን ክኸውን እዩ። ሃገራዊት ጋንታ ቤልጁም ኣብ መጻረይ ግጥማት ዋንጫ ዓለም ኣንጻር ሃገራውያን ጋንታታት ካዛክስታን፣ ዌልስ፣ ሰሜን ማቄዶንያን ሊችተንስታይንን ክትጻወት እያ። ሩዲ ጋርሽያ ኣብ ናይ ምስልጣን ስርሑ ኣቐዲሙ ንክለባት ናፖሊ፣ ኣልነስር፣ ሊለ፣ ሮማ፣ ማርሴን ሊዮን ዓሊሙ ዝነበረ ኣሰልጣኒ እዩ። ወዲ 60 ዓመት ጋርሽያ ኣብ ጥቅምቲ 2023 ካብ ናፖሊ ድሕሪ ምፍላዩ ዛጊት ስራሕ ኣልቦ ኮይኑ ዝጸንሐ ዓላሚ እዩ። ምብራር ዶሞኒኮ ቴዴስኮ ካብ መዝነት ምዕላም ሃገራዊት ጋንታ ቤልጁም ድማ ነቲ ምስቲ ኣሰልጣኒ ተጋጭዩ ካብ መሳርዕ ሃገራዊት ጋንታ ቤልጁም ተኣልዩ ዝርከብ ሓላው ልዳት ሪያል ማድሪድ ቲቦ ኮርቱዋ ናብ መሳርዕ እቲ ሃገራዊት ጋንታ ዝመልስ እዩ። ጠንቂ ምብራር ቴዴስኮ ትሑት ውጽኢት ሃገራዊት ጋንታ ቤልጁም ኣብ ግጥማት ዋንጫ ኤውሮጳን ግጥማት ኔሽንስ ሊግን ምዃኑ ይንገር። ኣብ ዝመጽእ መስኮት ምስጋር ተጻወትቲ ጥራይ ኢዳ ናብ ገዛ ካብ ዘይትምለስ ዓመታት መሊእዋ ዘሎ ቸልሲ፣ ኣንፈታ ናብ ካዛኪስታን ብምቕናዕ ኣብ 2008 ዝተወልደ ዳሳን ሳትፓየቭ ዝተባህለ ተጻዋታይ ምፍራማ ፋብሪዚዮ ሮማኖ ሓቢሩ። ቸልሲ ንመስርሕ ዳስታን ሳትፓየቭ ተፈጻሚ ንምግባር ድማ ንክለቡ ካይራት 4 ሚልዮን ኤሮ ምስ ተወሳኺ መቖሸሽ ክትከፍል እያ ኣብ ምርድዳእ በጺሓ። ቸልሲ ኣብዚ ተጻዋታይ ዝገበረቶ ወጻኢታት ድማ ንዳስታን ሳትፓየቭ ኣብ ታሪኽ ሊግ ካዛኪስታን እቲ ዝኸበረ ተጻዋታይ ዝገብሮ እዩ። ዳስታን ኣብ ቸልሲ ን5 ዓመታት ንምጽዋት ዝተሰማምዐ ኮይኑ፣ ተወሳኺ ናይ 1 ዓመት ውዕል ናይ ምንዋሕ ኣማራጺታት እውን ዝሓወሰ እዩ። ማንቸስተር ዩናይትድ ናይ ጸጋማይ ክንፊ ተኸላኸላይ ጣልያዊት ክለብ ሌቸ ፓትሪክ ዶርጉ ንምዕዳግ ካልኣይ ዝተመሓየሸ መጠን ገንዘብ ሒዛ ተመሊሳ። ዩናይትድ ኣብዚ ካልኣይ ሕቶኣ ዋላ እኳ 30 ሚልዮን ኤሮ ሒዛ ተመሊሳ ተሃሉ፣ ዛጊት ግን ነቲ ብሌቸ ትሕተቶ ዘላ 40 ሚልዮን ኤሮ ከተማልእ ኣይከኣለትን። ሌቸ ነዚ የዒንቲ ብርክት ዝበላ ክለባት ኤውሮጳ ወዲቕዎ ዝርከብ ዴንማርካዊ ተኸላኸላያ ኪንዮ 40 ሚልዮን ኤሮ ከም ዘይትለቆ እያ ትገልጽ። ብጸጋማይ እግሩ ዝጻወት ዶርጉ ኪንዮ ኣብ ጸጋማይ ኣብ የማናይ መስመር ምክልኻል እውን ናይ ምጽዋት ዓቕሚ ዘለዎ ተኸላኸላይ እዩ። ምስ ናይ ኣሞሪም ስልቲ ጸወታ 3-4-2-1 ክርዕም ዘየግሞ ተጻዋታይ ምዃኑ ድማ ይንገረሉ። ማንቸስተር ዩናይትድ ምስ ዴንማርካዊ ተጻዋታይ ውልቃዊ ስምምዓት ወዲኣ እያ። ኣሰልጣኒ ዎልቭስ ፖርቹጋላዊ ቪቶር ፐሬራ፣ እቲ ብከም ኣርሰናል ዝኣመሰላ ክለባት ዝህደን ዘሎ ብራዚላዊ ኣጥቃዓዩ ማቲያስ ኩንያ ካብታ ጋንታ ናይ ምውጻእ ዝኾነ ድላይ ከም ዘይብሉ ገሊጹ። እቲ ኣሰልጣኒ ኣብ ዝሓለፉ መዓልታት ምስ ኩንያ ብዛዕባ መጻኢኡ ኣመልኪቱ ከም ዝዘተየን እቲ ኣጥቃዓይ ሙሉእ ኣድህቦኡ ኣብታ ጋንታ ከም ዘሎ ከም ዝሓበሮን ገሊጹ። እቲ ኣሰልጣኒ ኣብ መግለጺኡ ምስ ኩንያ ርክብ ኣካይድና ነይሩና። ንጋንታና ተኣማኒ ምዃኑ እዩ ሓቢሩና። ካብ ጋንታ ንኽወጽእ ዘቕረቦ ሕቶ የለን። ጽባሕ ኣብ ጋንታና ኣሎ። ኣንጻር ኣርሰናል ንዝህልወና ግጥም ድማ ንኽንረትዓ ብጉስ ኣሎ ክብል ገሊጹ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።